زينا كسمعكم ኣብ ትግራይ ዝተወልዐው ሻርሻይ ወርሒ ኣብ ዝሓዘሉ እዋን ንስቕቱ ዝሰበረ ቤት ምኽርፀት ሕብራት ሃገራት ትማል ሓሙስ ኣብ ዘውፅኦ መግለጺ ተወሳኺ ሰብኣዊ ሓገዛት ንክቐርብን ነገራት ናብ ንቡር ንምምላስን ጸዊዕ ኣሎ። 5 ቆወምትን 10 ዘይቆወምትን ኣባላት ዝሓቐፈ እቲ ቤት ምኽሪ እቲ ኣብ ልዕሊ ደቂ ኣንስትዮ ትግራይ ብዝተፈጸመ ጾታ መሰረት ዝገበረ መጥቃዕትን ኣብ ልዕሊ ደቂ ኣንስትዮ ዝተፈጸመ ምግሳስን ዓሙቕ ሻቆሎት ከም ዝሓደሮ ገሊጹ ኣሎ። እቶም ፍጻመታት ከይኮነነ ምጽራይ ንክግበረሎምን ተሓታታይነት ንክህሉን ግና ጸዊዕ ኣሎ። በትረ ስልጣን ክውስኸሉ እዩ። ኣብ ትግራይ ብውልቅን ብዕስለን ብፍላይ ብዩኒፎርም ዝለበሱ ኣባላት ሰራዊት ዝተደፍራ ደቂ ኣንስትዮ ከም ዘለዋ ዝጠቕሱ ዝርብሽን ኣሰንባድን ሪፖርታት ይወጸለው። ሓንቲ ላዕለወይቲ በዓልቲ ስልጣን ሕቡራት ሃገራት ኣብዚ ሰሙን ክዛረባሃለዋ ስፍሓትን ዕምቆትን እቲ ኣብ ትግራይ ኣብ ልዕሊ ደቂ ኣንስትዮ ዝተፈጸመ ግፍዒ ንምንጻር ኣዋርሕ ክወስደልና ይኽእል እዩ ኢለን ነይረን። ኣባላት ቤት ምኽሪ ጸጥታ ሕቡራት ሃገራት ንዞባዊ መስርሕ ሽምግልና ብሕልፊ ናይ ሕብረት ኣፍሪቃን ኢጋድን ሃያል ደገፍ ከም ዝህቡን ክቕጽል ከም ዝግባእን ጠቒሶም እዮም። ኣየርላንድ እያ ናብቲ ትማሊ ዝሓለፈ ውሳነ ንዘብጽሐ ሰነድ ዘዳለወት። እዚ ከምዚ ኢሉ ከሎ ኣብ ዩኒቨርሲቲ ጆርጅታውን ቅድሚ ትማሊ ረቡዕ ኣብ ዝወዓለ መድረኽ ልእኽቲ ኣየርላንድ ዝኾና ጀራልዳይን ባይረን ኔይሰን ቤት ምኽሪ ጸጥታ ኣብ ጉዳይ ትግራይ ሒዝዎ ዝነበረ ስቕታ ንእዝንኻ ዘጽምም እዩ፣ ነቲ ኩነታት እውን ዝሕግዝ ኣይነበረን ክብላ ገሊጸንኦ እየን። ንሰን ትማሊ ሓሙስ ዝበልኦ ግና ዝተፈለየ እዩ። ከምዚ በላ እዚ ቤት ምኽሪ እዚ ኣብ ልዕሊ እቲ ኣብ ባይታ ዘሎ ኣሰካፊ ኩነታት ንፈለማ ግዜ ብሓደ ድምፂ ምዝራብ ጀሚሩሎም። እዚ ቤት ምኽሪ እዚ ነቲ ብመንግስቲ ኢትዮጵያ ዝተወስደ መባእታዊ ስዳሮ ኣፍልጦ ከም ዝሃበ ኣብ ባይታ ወሪዶም ይነጥፉ ዘለው ትካላት ሰብኣዊ ሓገዝ ግና ኣብ ሰዓት እዚ እንትርፊ ዘይተደረተ ምንቅስቃስ ካልእ ዝሓትዎ ነገር የለን። بمسارات فيدرال منجست إثيوبيا تجراي مأكل وجه زغنت تواجهت حوحات نكامب سراوي سامين إز دحري متكعميو كدما مينستر أبي أحمد نحوحات نمدفايلهم أب تجراي وفري كم زجمرون اتزين هاي حبر أبحورات هاجرات الأخ إثيوبيا نوصان بيت مغرص أتثا بتويتر ربيلو أبزهابو قبر ملسي اتزتقايد حقناي مخوار سراح وشتاون سبعو سراحات تحاويسو بحق تهاجر زجزانيو أو وشتلو علاوينة إثيوبيا زحوق فيه لله بزي كازي منجست إثيوبيا نوصرتاوي جبنات حاويسو كلهم مجهزتات كم زتصاريون فتسمتو خمز حتتون أرجعيسو علو يبل اتزينا بزي كازي بزو حساب أو حاجزات يجبر كم زلو محبر سبع عالم نت أب تجراي كابو وصائن نزلو سبعوي تقلب نمملا زخل توساخي دقات نخبر كتو نسوي الله مسكن بترا حالتات دغز مزازو منغستي اب ايثيوبيا نمطياش يسعلو لو كبلو قدماي مينستر ايثيوبيا ابي احمد تزاريبهم اب ايثيوبيا زخونه يكون سب سلطان زحز بمرጫ طرح مخانو اتحساسيبهم اب زغصل سومن اب كللات قدمه مدلاو مرصا عملكتوز كايل سراحتي زحاشه مرصا نمكياد زحجز وساني اكايدا مخانو افليطام ملسكاچو امها كباديس ابا نزل اخو صبصاب صراف صحيك تقربويا እቶም ቀዳማይ ሚኒስትር ትማሊ ምስ ርእሰም ምሕዳራት ክልልን ምስ ኣባላት ኣመራርሓ ቦርድ መረፃ ናብ ዘካይድዎ ኣኼባ ከም ዝበልዎ ኣብ ውሽጢ ሓደ ሰሙን ዝተሰርሑ ስራሕቲ ብዙሓት ፀገማት ፈቲሖም እዮም። ኣብዚ ሰሙን ብዝበለፀ ተጠናኺሩ እንተደኣ ቀፂሉ ነቲ ኣብ ቀረባ እዋን ክካየድ ተተሊሙሉ ዝርከብ ወሳኒ መረፃ እኹል ከም ዝኸውን ኣፍሊጦም። እዚ መረፃ ንኸይካየድን ንዓቶም ዝምእዛዝ መንግስቲ ከጣይሹ ዝደልዩ ኣካላት ኣለው ዝበልዎም ተሊሞምን ተዳልዮምን ይሰርሑ ኣለው ክብሉ ይኸሱ። ከአንድ ዓመት በፊት ገደማ ጀምሮ ኢትዮጵያ የጀመረችው አጠቃላይ ቅድሚ ሓደ ዓመት ኣቢሉ ኢትዮጵያ ዝጀመረቱ ሓፈሻዊ ናይ ብልጽግና ጉዕዞ ከምኡውን ዘለውዋ ዓበይቲ ራእያት ዝቃወሙ ሓይልታት ብዝተኻእሎም መረፃ ኣሰናኺልና ብምትራፍ ኢትዮጵያውያን ነንሕድሕዶም ኣባሊዕና ካብኡ ድማ ናይ ስግግር ይኹን ናይ ምትእኽኻብ ዝበሃል ማሕበር ኣጣይሽና መንግስቲ ብምግባር ከም ሓደ ጎረባብትና ድኹም መንግስቲ ጥራሕ ዘይኮነስ ዝኣዘዝናዮ ዝፍጽም መንግስቲ ክንመስርት ኢና ኢሎም ሰነድ ኣዳልዮም ምስራሕ ካብ ዝጅምሩ ውዒሎም ሓዲሮም እዮም ዝበሉ። ነዚ ዕላማን ትልምን ተቐቢሎም ከም ሓዱሽ ሓሳብ ሒዞም መሳርሒ ዝኾኑ ሕዋትና ኣለው እዮም። ይኹን እምበር ከምዚ ዓይነት መንግስቲ ግና ኣብ ኢትዮጵያ ይሰርሕን ኢሎም። ኣብ ኢትዮጵያ ካብ መረፃ ወፃኢ ዝሳገር ኮነ ዝፍጠር መንግስቲ ኣይህሉን ኢሎም። ብምዃኑ ተነሓናሕቲ ውድባት ነዚ ናይ ደገ ዕላማን ትልምን ንምቕራፍ ሓሳብ ክህልዎም ከም ዝግባእን ትልሞም ዘርጊሖም ሓሳባት ኣቕሪቦም ምስ ህዝቦም ተዛትዮም ኣእሚኖም ክምረፁ ሓቢሮም። ነዚ ዝጥዕም ሃዋህው ናይ ምፍጣር ዝዓበየ ሓላፍነት ግን ስልጣን መንግስቲ ሒዙ ናይ ዝርከብ ኣካል ይኸውን። ኩነታት ከም ማዕራር ድማ ግድን ይኸውን ኢሎም።
አመወዳታ ቀዳማይ ሚኒስትር አብይ እና ዋናው መልእክቴ ለክልል አመራሮች ይህ ሳምንት ወሳኝ የሥራ ጊዜ ስለሆነ እቲ ቀንዲ መልእኽተይ መራሕቲ ክልል እዚ ሰሙን ወሳኒ ናይ ስራሕ ሰሙን ብምዃኑ ስምዒታውነትን ዘየድሊ ትምህርትን ብምግዳፍ ተሓባቢርኩም ሙሉእ ዓቕምኩም ተጠቒምኩም ንቦርድ መረፃ እንተደኣ ሓጊዝኩሞ ብርግፀኝነት ኣብ ዝቕፅል ሰሙን ብዝሐሸ መልክዑ መረፃ ክነካይደሉ ንኽእል ጸብጻብ ክንሰምዕ ንኽእል ኢና እዮም ዝበሉ። እዚ ከምዚ ኢሉ እንከሎ ካብ ቤት ጽሕፈት ቀዳማይ ሚኒስትር ዝተዋህበ ሓፂር መግለፂ ከም ዝበሎ ኣብ እዋን መረፃ ኩሉ ብሰላም ክካየድን ብሓይልታት ዓመፅ ዘይተዓናቐፍ ክኸውን ኣብ ኩለን ክልላት ጸጥታ ናይ ምኽባር ቅድመ ምድላው ከም ዝተዛዘመ ይሕብር። ብምኽንያት እዚ ሚኒስትር ሃገራዊ ኣማኻሪ ጸጥታ ደጉ አንዳርጋቸው ብኮሚቴ ድሕንነት መረፃ ዝቐረበ ጸብጻብ ብምቕራብ ካብ ዝተወሰና ጎንፂ ዝረኣየለን ከባብታት ወጻኢ ኣብ መላእ ሃገር መረፃ ዝካየደሉ ከባብታት ብሰላማዊ መገዲ ንምስላጥ ምድላዎም ኣፍሊጦም ይብል። ነመስግን ሳራ ንህዝቢ ኣምሓራ ንጉድኣት ዘሳጥሑ መልእኽትታትን ጭርሖታትን ኣብ ህዝባዊ ሰልፍታት ክንጸባርቑ ከም ዘይብሎም ናይ ኣምሓራ ክልላዊ መንግስቲ ርእሰ ኣመሓዳሪ ኣቶ ኣገኘሁ ተሻገር ኣተሓሳሲቦም ናይቲ ህዝቢ ድሕንነት ንሓደጋ ኣብ ልዕሊ ዘቃልዑ ኣካላት መንግስቲ ሕጋዊ ስጉምቲ ክወስድ እዩ ኢሎም ንሶም ትማሊ ንጋዜጠኛታት ኣብ ዝሃብዎ መግለጺ ናይ ህዝቢ ኣምሓራ ሰላምን ምዕባለን ዘይደልዩ ብዝበልዎም ኣካላት እቲ ክልል ኣብ ናይ ድሕነትን ስግኣትን ተጽዕኖ ይርከብ ኢሎም ይብል ጸብጻብ መስፍን ኣራጌ ካብ ደሴ። ናይ ዩናይትድ ስቴትስ ሚኒስትር ጉዳያት ወጻኢ አንቶኒ ብሊንከን ጀፈሪ ፊልትማን ኣብ ቀርኒ ኣፍሪካ ፍሉይ ልኡኽ ዩናይትድ ስቴትስ ንክኾኑ ከም ዝተሸሙ ሎማዓንቲ ዓርቢ ኣፍሊጦም እቲ ሽመት እቲ ምምሕዳር ኣብ ቀርኒ ኣፍሪካ ዘሎ ዝተሓላለኸ ፖለቲካዊ ናይ ጸጥታን ሰብኣውን ቅልውላዋት ንዓለም ለኸ ዲፕሎማሳዊ ጻዕሪ ንምምራሕ ዘለዎ ድልውነት ዘርኢ ኢሎም ኣብ ሚኒስትር ጉዳያት ወጻኢን ሕቡራት መንግስታትን ዝለዓለ ሓላፍነት ከም ዝነበሮ ሰብ ፍሉይ ልኡኽ ፊልትማን ኣብ ኣፍሪካን ማእኸላይ ምብራቕን ዘዋህለልዎ ናይ ዓሰርተታት ዓመታት ተሞክሮ ዲፕሎማሲ ልዝብን ዕርቅን ኣብዞም ዝተሓላለኹ ዞባዊ ጉዳያት ዝተዋደደ ናይ ኣሜሪካ ስትራቴጂ ንምድላውን ንምፍጻምን ብቑዕ እዮም ኢሎም ኣብቲ መግለጺ እቲ መግለጺ ብምውሳኽ ግጭት ትግራይ ምንሃር ወጥሪ ኣብ መንጎ ኢትዮጵያን ሱዳንን ኣብ ግድብ ዓብዪ ህዳሴ ኢትዮጵያ ዘሎ ምስሓብን ሓዊሱ ኣብ ኢትዮጵያ ዘሎ ተለዋዋጢ ኩነታት ብፍሉይ ዘተሓሳስብ እዩ ኢሉ ኣብዚ ስትራቴጂያዊ ዞባ ዓሚቕ ለውጢ ይካየደሉ ኣብ ዘለሉ እዋን ንዓበየ ይኸይድ ብዘሎ ግጭት ሓደጋ ከይፍጠር ኣብ ምክልኻልን ኣብ ወለዶታት ዘጋጠመ ለውጢ ኣብ ምሕጋዝን ብዝለዓለ ደረጃ ዩናይትድ ስቴትስ ጽምዶ ምክያዳ ኣገዳሲ እዩ ይብል ካብ ቤት ጽሕፈት ወሃብ ቃል ሚኒስትር ጉዳያት ወጻኢ ዩናይትድ ስቴትስ ዝወፀ መግለጺ። ኣብ ክልል ኦሮሚያ ዞባ ምዕራብ ወለጋ ወረዳ ነጆ ብባህላዊ ኣገባብ ወርቂ ዝወጸሉ ቦታ ዝሓለፈ ሰኒ ብዝተኸፈተ ተኽሲ ሰባት ከም ዝተቐትሉ ኣመሓዳሪ እቲ ወረዳ ኣቶ ተሊላ ተረፈ ኣፍሊጦም እቲ ቅትለት ፈጻሚኡ ኦነግ ሸኔ እዩ ኢሎም ሓደ ኣብቲ ከባቢ ነይረ ዝበለ ናይ ዓይኒ ምስክር 3 ሰባት ምማቶምን ካልኦት 3 ሰባት ምቑሳሎምን ድማ ብምግላጽ ተኽሲ ስለ ዝነበረ መንነት ናይቶም ቀተልቲ ከም ዘይፈልጥ ሓቢሩ መንግስቲ ኦነግ ሸኔ እናበለ ዝጽውዖምን ንባዕሎም ሰራዊት ነጻነት ኦሮሞ ኢና ናይ ዝብሉ ዕጡቃት ናይ ምዕራብ ዞባ ወሃቢ ቃል ብሊሱማ ጉታ ቅትለት ኣይፈጸምናን ክብሉ ኣሉታ ሂቦምልለው ይብል ጸብጻብ ናኮር መልካ። ኣብ ኢትዮጵያ ኣብ ዞባ ምብራቕ ሃረርጌ ሎሚ ንግሆ ምንቅጥቃጥ መሬት ኣጋጢሙ እቲ ብሬክተር መዐቀኒ 4 ነጥቢ ዝተመዝገበ ምንቅጥቃጥ ክሳብ ድሬዳዋን ሓረርን ከም ዝተሰምዐ ነበርቲ ገሊጾም ኣለው። ቅድሚ ሰዓት 1 ሰዓትን 54 ደቃይቕ ዝወረደ ርዕደ መሬት ኣብ ዝሓለፈ ሰሙን ካብ ዝተኸሰተ ምንቅጥቃጥ ጽንክር ዝበለ ከም ዝኾነ ኣብ ኣዲስ ኣበባ ዩኒቨርሲቲ ዳይሬክተር ጂኦፊዚክስን ህዋ ሳይንስን ኣስትሮኖሚን ክኢላ ምንቅጥቃጥ መሬትን ፕሮፌሰር ኣታላይ ኣየለ ገሊጾም ይብል ጸብጻብ ኣዲስ ቸኮል ካብ ድሬዳዋ። ናይ ሕቡራት መንግስታት ፕሮግራም ምግቢ ዓለም ብሰንኪ ኣኽራርቲ ንዓበኛታት ዝፈጠርዎ ጸገም ኣብ ሰሜን ሞዛምቢክ ሰብኣዊ ቅልውላው ልዕሊ 950,000 ሰባት ህጹጽ ረድኤት ከም ዘድልዮም ገሊጹ ኣብ መጀመርያ እዚ ወርሒ እቶም ዓመጽቲ ከተማ ፓልማ ን5 መዓልታት ድሕሪ ምቁጻሮም 50,000 ሰባት ካብ መንበሪኦም ብምህዳሞም በዝሒ ተመዛበልትን ጥሜትን ክብእስ ገይሩሎ ህፃውንቲ ቀንዲ ተጠቃዕቲ ጥሜትን ሕፅረት ኣመጋግባን እዮም ኣብ ቀረባ ብዩኒሴፍን ፕሮግራም ምግቢ ዓለምን ዝተኻየደ መጽናዕቲ ኣስታት 21 ሚእታዊ ዝተመዛበሉ ትሕቲ 5 ዓመት ብምግቢ ዝወጽዑ ዝተሓተ ክብደት ዘለዎምን እዮም። ዝያዳ ትኹረት ናብ ለበዳ ኮቪድ-19 ስለ ዝገበረ ሚልዮናት ኣፍሪካውያን ቆልዑ ፀረ ክትከላኸሎም ዝከኣሉ ሕማማት መድሓኒት ክረኽቡ ኣይከኣሉን ኢሉ ውድብ ጥዕና ዓለም ብሰንኪ ኮሮና ቫይረስ ኣብ ኣፍሪካ 4.4 ሚልዮን ሓሚሞም 118,000 ድማ ሞይቶም ትብል ናይ ጄኔቫ ወኪልና ሊዛ ሽሌይን ዝርዝሩ በትረ ስልጣን ከቕርቦ እዩ።
መንግስታት አውግ ጸረ ቫይረስ ኮሮና ስለስተጸምዱ ከም ጸረ አልምሲ ንፍዮን ወይባን ዝአመሰሉ ሕማማት ንምኽታብ ይገብርዎም ዝነበሩ ወፍርታት አቋሪጾምዎ አለው ይብል ውድብ ጥዕና ዓለም WHO ወይ ከዓ ውድብ ጥዕና ዓለም ኣብ መግለጺው ንኣብነት 15 ሃገራት አፍሪካ ትኹረተን ኣብ ቫይረስ ኮሮና ስለዝገበራ ንወፍሪ ክታበት ጸረ ንፍዮ ገቲአንኦ ኣለዋ ይብል ዞባዊ ሓላፊት WHO አፍሪካ ማቲሲዲዮስ ሞቲ ካብተን ዝተጠቕሰ ሃገራት እተን 7 ነቲ ዝገተኦ ወፍሪ ዛዚመንኦ እየን እተን 8 ግና ስለዘይቀጸለኦ እቲ ዘይምሕር ሕማም ክደግሶ ይኽእል እዩ ኢለን ዝተጀመረ መስርሕ ክታበት ንኮቪድ-19 ከቃብጾ እዩ ዝብል ተስፋ ኣለኒ ይብላ ሞቲ ኣብ ተመሳሳሊ እዋን ግና ሚልዮናት ቆልዑ አፍሪካ ንንቡር ክታበት ክረኽቡ ዘይምኽኣሎም ሓደጋ ኣሎ ኢለን ውድብ ጥዕና ዓለም ንክታበት ኮቪድ-19 ኣመልኪቱ ኣብ ዝዘርግሖ መግለጺ ናብ 41 ሃገራት አፍሪካ ብኮቫክስ ኣቢሉ 18 ሚልዮን ክታበት ከም ዝተዓደለ ገለ ካብተን ሃገራት እቲ መድሓኒት ዝሓለፈ ስሙን ዝበጽሓለን እውን ይርከባ ይብል ህንዲ ነቲ ክታበት ካብ ግንቦት ጀሚሩ ናብ አፍሪካ ምልኣኽ ከም እትጅምር እውን እተን በዓልቲ ስልጣን ኣፍሊጠን ኣለዋ ነመስግን በትረ ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ አድሓኖም ኣብ ቀረባ ኣብ ጋዜጣ ኒውዮርክ ታይምስ ኣብ ዝሓፍዎ ጽሑፍ ኣብ ዙርያ ዓለም ዝርከቡ ክታበታት ኮቪድ-19 ይመናጠላ ኣለዋ ኣብ ልዕሊ ዝበልዎን ሃገራት መረርቲ ቃላት ተጠቂሞም ቴድሮስ አድሓኖም ገብረ ኢየሱስ ናይ ክታበት ሃገራዊነት ቫክሲን ናሽናሊዝም ብዝብል ክታበት ዘድልየን ሃገራት እቲ ክታበት ንክረኽባ ውድብ ጥዕና ዓለም ንዘበገሶ ፕሮግራም ኮቫክስ ኣዳኺምዎ ኢሎም ኣብ ክንድኡ ኣብ ዓለም ዝረኣይ ዘሎ ኩባንያታት ኣፍሬት መድሓኒት ዝለዓለ ዋጋ ንዘቕርቡ ዓደግቲ ኣብ ዝሸጣሉ እዋን ሒደት ሃብታም ሃገራት ብበዝሒ እናዓደጋ ዝተረፈ ዓለም ድማ ነታ ዝተረፈት ሻማ ክብላ ድኻታት ኣብቲ ዝነበራሉ ክጸንሓ ዝገብር ዝጸንሐ ኣካይዳ እዩ ዝቕጽል ዘሎ ኢሎም መፍትሒ ናይቲ ለበዳ ኢሎም እቶም ሓላፍ ውድብ ጥዕና ዓለም ናብታ ቀላል ምርጫ መጺኻ ምምቓል ወይ ዘይምክፋል እዩ ኢሎም ኮቪድ-19 ኣብ ህንዲ ብዘተሓሳስብ ደረጃ ይውስኽ ኣሎ ሎማዓንቲ ዓርቢ ጥራሕ ክብረ ወሰን ዝሰበረ 332,736 ሓደሽቲ ዝተተሓዙ ተመዝጊቦም ኣለዉ ትማል ሓሙስ 314,835 ተመዝጊቦም ኣለዉ ብመሰረት ጆን ሃፕኪንስ ዩኒቨርሲቲ ኣብ ህንዲ 16 ሚልዮን ኣብ ዩናይትድ ስቴትስ ድማ 32 ሚልዮን ሰባት ተመዝጊቦም ኣለዉ ዜና ኣብዚ ይፍጸም